ኤርትራዊ ሸይጣን ዝበሃል ተሃልዩ ስሉ ዜግነቱ ኤርትራዊ ዝኾነ ሸይጣን ዝበሃል ተሃልዩ ኢልና ንስራሕ መስዋዕትነት ንኽፈል ንቃለስ ተይዱኒ ክሰርሕ እየ ኣይኮነ ምስ ኣወል ስዒድ ማለት ወሳ ማይ ፋሚሊ ኣብ ዝሓለፈ ሰሙን ምስ ኤርትራዊ ኣወል ስዒድ ተጸሚዱ ዝነበረ ሓደ ጽሙድ ትግራዋይ ኣብ ናይል ሚድያ መጽኢ ዝተዛረበሎ ሓደ ነገራት ዝረሑ ዘይረብሕን እስኪ ገለገለ ሓቢርና ንርአሞ ሙሉእ ትሕሱ ኸ ኣብ ናይል ሚድያ ኸይድኩም ክትከታተልዎ ብትሕትና ይሓተኩም ንኸይድ እስኪ Let's go! ያው ቅድሚኡ ግን ሓንቲ ዘራ ክዛረብ ዝሰባይ እዚ ዘረብዎ ይምችወን እንዲ ንእሺ ሓደ ቃላት ተደርቢያ ይተሓዙ ልሕራይ ሌትስ ጎ ነበር ፕሬዚደንት ጌታቸው ረዳ ኣትሪሮም ካብ ዝቃለሱ ካብ ዝቃወሙ ሓደ ኢኻ ነርካ ፕሬዚደንት ጌታቸው ረዳ ፕሬዚደንት ኣብ ዝነበረሉ ግዜ ካብ ስራሕ ስለተባረረካ ጥቕማጥቕምካ ስለዝጎደለ ፕሬዚደንት ጌታቸው ረዳ ትቃወሙ ከም ዝነበርካ ብዙሓት ይገልጹ ነይሮምና ጌጋይ ሓደ ነበር ፕሬዚደንት ጌታቸው ረዳ ተቃዋሚ ዘይኮንኩስ ተቃላሳይ ይቃለሱ እየ ዘለኹ ክቕፅል እዩ ድማ እየ ተቃዋማይ ዘይኮንኩስ ተቃላሳይ እየ ከመይ ዓይነት ጥምዘዛ ትግርኛ እዩ እዚ እሺ እስኪ ጌታቸው ረዳ ፖለቲከኛ ከም ዘይኮነ ኣረ ዝዝርዝር 38 ነጥብታት ዝሓዘ ጽሑፍ ጽሒፈ ገና ፕሬዚደንት ከይኮነ ኦኬ ጌቾ ፖለቲከኛ ኣይኮነን ኢልከያ ስለዚ ፖለቲከኛ ንምዃን ዘድሊ መስፈርት ዕድሜኻ ክትቕንስን ናይ ደቂ ኣንስትዮ ድማ ገዳሲ ተኾይኑ መኪና ክትምንጥለን ኣለካ ማለት ድዩ ኣቤት ጭንቅላት ደስ ምስ ኮነ ዝኾነ ሓላፍነት ኣብቲ ኣነ ዘለኹ ዲፓርትመንት ንኽመርሕ ተነጊሩ ነይሩ ሹመት ላይ ተዋሂቡንስ በጌታቸው ረዳ ትእዛዝ በቀጥታ ናቱ ቀጥታ ኢሚዲየት ለሆነ ሰበሎ ብኡ ተገይሩ ላይ ተነጊሩኒ ኖ ኣነ ክሰርሕ አይደለም ብዙ ሓላፍነት እዚ ካላይ እውን ድማ ዝሹመት እዚ ላይ ኣይግባል ንኡ ዝምጥን እቲ ትምህርቲ ደረጃ ብትድድውነት ዝግባእ ሰብ ስለ ዘሎ ንኡ ተትውሃብ ዝሓሸ እዩ ኢለ ሪከመንድ ገይረት ኣነ ሪከመንድ ዝገበርክዎ ሰብ ላፍቲ ቦታ ተመዲቡ እዚ ማውዓድና ዘይመስል ይወዲ ዓበይቲ ወይ ንኽህቡ ኸና ተቃለስካ ሲሆሙንስ ሸንዲሐዮ ኣረ ሸሚሓስካ ማን በዘ ባህላኻ ኮኑ ኣሜሪካ ኸዲቪ መልኤስ በፂሕኒ ኣይ ዓዲ ሕሸኒ ኢለ ገዲፈ ማለትካ ኮዩ ሪሊ ከናምነካ ትፅበለኻ ማን ገርም ንኸይልስ 3-4 ግዜ ንፕሬዚደንት ጌታቸው ረዳ ዝቃወሙ ጽሑፋት ኣይትጽሓፍ ዝብል ያው ብቐጥታ ከም ምኽሪ ዓይነት እውን ከም ትእዛዝ ዓይነት እውን ተነጊሩኒ ካብ ባዕሉ ድዩ ወይስ ብተዘዋዋሪ እዩ ካብ ባዕሉ ብቐጥታ ዘይኮነስ ብናቱ ኢሚዲየት ሰባት ኣብዚኣ እኳ ሓቅነት ትህልዋ ትኾን እያ ዘይክትኸውን እውን ትኽእል እያ ማስተራ ሰብ ይፈርሕ ኢለ ኣነ ኣምን እንዴ ንኺድ ወዲ ሓወቦይ ብፖለቲካ እና ጌታቸው ናይ መትከል ፈላለየ ኣለና ስለዚ ኣነ ብኡ ይቐፅል ኢቭን ዋላ ስርሐ እውን ተደለኹ እውን ክገድፎ ኸእል ኢለዮ ኣየየ ዝኣመንካይ ነገር ስለ ዘሎ ድዩ እስኪ ሕዚ ያው ደሞዘሽ ጠጠው ኢልኝ ማለት ጌታቸው ኣይኮነን ኣባሪሩኒ ዋና ነጥቢ ንጌታቸውን ዝቃወሙ ዘለኹ ደሞዘይ ስለ ዝኸልከለኒ ኣይኮነን ብናተይ ናይ ፖለቲካ ቁዋ መሰረት ደሞዝ እንድሕር ዘይብልካ ብስፖንሰር ዲኻ ትመሓደር ቀደም ስፖንሰርና ደሞዝ እንታይ ያራኺብዎ ማን ኣረ ሸሚ ሓዝካ ወዲ ዓበይቲ ዋይ ባይዞይ ኩራን ተኸታተልትና ኣብዚ ቃለ ምሕተት ቦምብ ዝኾነ ሕቶ ኣቕሪባትሉ ነይራ እዛ ጋዜጠኛ እዚ ሕቶ ድማ ሕቶ ኩሉ መንእሰይ ንስማዕ እያ እስኪ እዚ ውዕለ ፕሪቶርያ ጊዜያዊ ምሕዳር ትግራይ ምስ ፌደራል ኮይኑ እዩ ስራሕ ትውኻፍፅም ማለት እዩ ፕሬዚደንት ጌታቸው ምስ ፌደራል መንግስቲ ክራኸብ ከሎ ምስ ኣብይ ኣሕመድ ክራኸብ ከሎ ፕሬዚደንት ጌታቸው ረዳ በልፂጉ እዩ ኢልካ ውልቃዊ ዝኾነ ርእቶ ትህብካ ካልኦት ክራኸቡ ከለው ድማ ናይ ስኻ ትድግፎም ናይ ፖለቲካ መራሕቲ ክኾን ከለው ድማ ኖርማል እዩ ኣብኣቶም ክትፅሕፍ ወይ ክትቃወም ኣይርአካንና ምናልባት እዚ ውልቃዊ ዘሎ ዶ ክኾን ይኽእል
ኣይኮነን ሓደ ግዜ መትከላዊ እዩ ሓደ ግዜ ገዛ ክራይ ባዕሉስ ዘይከፈለ እዩ ወፂኡ ምናምን ዝብሉ ነገራት ትፅሕፍ ነርካና እሱ ምናልባት ውልቃዊ ከይኸውን ውልቃዊ ይኮን ትክክል እዩ ገዛ ክራይ ተኻርየሉ ገዛ ኣይከፈሎም ተንሰበይቲ ደካረዩ ገዛ ክራይ በጃ ከንድኻውኒ ኢለ ለጌታቸው ረዳ ሓታ ከለዋ ናይ ጌታቸው ረዳ ዓጀብታ ኣፈራሪሖሞም ነቶ ገዛ ረዲእኒ ኣዘይንቲ ከፊልዎ እንዶ ይኸፈለን ዝፈልጦ ነገር የብለይ ግን ዝመፀን ሓበሬታ ፋክት ስለ ዝኾነ ጌታቸው ናብ ኣዲስ ኣበባ ከይድ ከሎ ብልፅግና እዩ ይብል ነይረዎ ንምንታይ ብልፅግና ስለ ዝኾነ ደብረፅዮን ከይድ ከሎ ናብ ኣዲስ ኣበባ ብልፅግና ይብልን ንምንታይ ብልፅግና ስለ ዘይኮነ ደብረፅዮን እንታይ እዩ ኣፈላለዩ ክልቲኦም ንስራሕ እዮም ዝኸዱ ኣይኮነን እሱ ክትነግረኒ እንታይ እዩ ኣፈላለዩ እንታይ መሲሉ ናይ ደብረፅዮን ኣካይዳ መጀመርያ ላፍቲ ሓላፍነት ክምደብ ከሎ ውድብ ህወሓት እዩ መዲቡ ኦኬ ስለዚ ጌቾ ካብ ውድብ ዓረና እዩ ተመዲቡ ማለት እዩ በዛ ካይዳ ናይ ውድባት ናይ ሲቪል ማሕበረሰብ ውክልና ይሰድ ናይ ህዝቢ ትግራይ ውክልና የውድም ምክንያቱ ጌታቸውን ጀነራል ጻድቃንን ናይ ህዝቢ ትግራይ ውክልና ዘለዎ መንግስቲ ኣፍሪሶም ስለልመፁ ፕሪቶሪያ ማለት እዩ ኦኬ ነገራት ሕዚ እንዲግልጽ ኮይኖም ኣብ ውዕል ፕሪቶሪያስ ጌታቸው ክፍርም ኣይነበሮን ድኻ ትብለና ዘለኻ ኣቤት ጭንቅላት ኢሚዲየትሊ ምስተሾመ ናይ ሰላም ኣምባሳደር ተባሂሉ ካብ ኢድ ኣብይ ኣሕመድ ጌታቸው ጀነራል ጻድቃን ጀነራል ታደሰ ወረደ ተቐቢሎም እዚ እንታይ ማለት ትርጉም ተልካ ሰፊሕ እዩ ካልእ ትንታነ ዘድልዮ እዩ ሞተንትነልና እንደ ወዲ ሓወቦይ ዶክተር ደብረፅዮን ከይድ ከሎ ግን ናብ ኣዲስ ኣበባ ናይ ውዕሊ ፕሪቶሪያ ፈራሚ ኣካል ዝኾነ ሜን ኣክተር ናይ ትግራይ ሜን ኣክተር ዝኾነ ውድብ ህወሓት ወኪል እዩ ኣቦ ወንበር እዩ ሕቶ ግን ኣብዚኣ ደቂ ዓበይቲ ብመንግስቲ ድዮም ተወኪሎም ከይዶም ነይሮምስ ወይስ ብሕወሓት እንታይ እዛ ነገር ሕውስውስውሱ ሰብሎማ ጥምዝምዝምዝ የብልዋስ ኢሎም ዋ ሓንሳዕ መንግስቲ ትግራይ ወኪሉ እዩ ኸይዱ ይብሉና ሓንሳዕ ከዓኒ ንውድብ ሕወሓት ወኪሉ እዩ ኸይዱ ይብሉና እንታይ እዮም እዚኦም ዋ ስለዚ ናብ ኣዲስ ኣበባ ከይድ ከሎ ላፍቲ ካልኣይ ናይ ውዕሊ ፕሪቶሪያ ሜን ኣክተር ፈራሚ ዝኾነ ናብ ኣብይ ኣሕመድ እዩ ዝኸይድ ዘሎ ኣብኡ ምስ በፅሑ ከዓ ሪፍሌክት ዝገብርዎ ናይ ህዝቢ ትግራይ ድሌት ፖለቲካዊ ማሕበራዊ ቁጠባዊ ድሌት ብዝግባእ ንህዝቢ ትግራይ ወጊኑ ሪፍሌክት ዝገብር ዶክተር ደብረፅዮን እምበር ጌታቸው ይኮነ ኦኬ ቅድሚ ተፈናቀልቲ ምምላስስ ውድብና ነድሕን ስልጣንና ንረከብ ምባል ድዩ ድሌት ምንፅብራቕን ናይ ህዝቢ ትግራይ እዚ ከንፀባርቀዮም ሓቀይ ዝቃለሱ ዘለው ንስኻት ዝትጅግፎም ማለት እዩ ለነገሩ ሓቂ ከዓ እኮ ከም ኣምልኾትን ኢና ተቐቢልናዮ ከም ህዝቢ ማለት እዩ ማፀል እሺ ወረዳ ክወርድ ብጣዕሚ ትቃለስ ነርካ ክወርድ እኒአዎ ትብል ነርካ ሕዚ ድማ ንምንታይ ካብ ኣብይ ኣሕመድ ሹመት ተቐቢሉ ትብል ኣለኻ እንታይ ክኸውን ነርካ ትደሊ ክወርድ ኣለዎ ማለት ብልፅግና ክኸውን ኣለዎ ማለት ኣይኮነን ሊትራል ዴፊኒሽን ወሪዱ ነቲ ውድብ ህወሓት ዘቕመጦ ስልጣን ዝሃቦ ናይ ግዝያዊ ምሕዳር ፕሬዚደንት ስልጣን ኣይምጥን ኣብ ዝምጥኖ ስራሕ ይስራሕ እምበር ምስኦምማ ዘለዎም ናይ ፖለቲካ ኣፈላላይ ኮርኢና ናይ ፖለቲካ ኣፈላላይ ሒዝካ ሓደ ኮይኖም ክሰርሑ ይኽእል ኖ ይሰርሑ እዮም ናይ ምስ ፖለቲካ ኣፈላላይካ ንህዝቢ ትግራይ ከተገልግል ትኽእል ኢኻ ኣብ ትግራይ የቁም እስረኛ ኮይኑ ማለትካ ድዩ ብጣዕሚ ዝገርም ንቐፅል እስክና እንዳፅምዶኻ ተፀሚትካ መፂኻ ኒኻ ያው ጥዑይ ቃልኳ እንደ ናይ ከይንሰምዕ ግን ሌትስ ጎ ሻይ ነይሩ ይብለካ ነይሩ ኤርትራዊ ኣወል ሰይድ እና ብዙሓት ልኡኻት ህወሓትን ሕጊ ደፍን እዮም ይብልኹም ነይሮም ካብኣ ንጀምርና ናይ መን ልኡኽ ሒዝካ ነርካ ረኺብካ እዮም ናይ ባዕለይ ከምኡ ስለ ዝቆፅር ስለዚ ናይ ባዕለይ ውሳነ ንነፍሰይ ወኪለ ምስ ኣወል ስዒድ ተራኺብና ኣብዛ ላመስ ባይዞይ እዚኣ ካብዛ ኩላ ቃለ ምሕትት ዝተመቸየት ንኽእልያ ንባዕለይ ኣሚነ ንባዕለይ ወኪለ ሓሪፍ ትንተና እዩ መቐፅል ነበር ፕሬዚደንት ጌታቸው ረዳ ኣብ ስልጣን ኣብ ዝነበረሉ ግዜ ናይ ፖለቲካ መራሕቲ ናይ ህወሓትን ሕጊ ደፍን ይራኸቡ ነይሮም ርክብ ነይርዎም ይብል ነይሩ ብተደጋጋሚ ይወቅስ ነይሩ እስኻ ድማ ደጋፊ ኢኻ ናይ ህወሓት ብጣዕሚ እንደውም ደጋፊ ኢኻ እና ነዚ ፕሬዚደንት ዝብሎ ዝነበረ ነገር ዘጠናኽር እዩ ዝብሉ ሰባት እኒአው ዝኾነ ኣጀንዳ ሒዙ እዩ እምበር ከመይ ገይሩ ተኣማሚኑ ይራኸብ ዝብሉ ነይሮም ነዚ መልሲ ዶ ይህልወካ መልስማ ይስእነልክን እኮ ብሬ ስቂልና ደኣ ክንሰምዖ እምበር
መልስ ደልወካ አይ ናይ መልስ ማካበ ከይሰነዚ ባል ሓደ ጌታቸው መጀመሪያ ጊዜ ምስ ሰግደፍ ንሻዕቢያ ዝተራኸብ ኣብ ዱባይ ሓደ አክቲቪስት እየ ሶ ኣነ ከም ትግራዋይ ማለት እዩ ከም ሓደ ሰላም ደላይ ትግራዋይ ህዝቢ ትግራይን ህዝቢ ኤርትራን ክተሓወስ ኣለዎ አይ ዝሕማም እዚ ኣባ ፈውስ ሰኣና ኣላ ኣሕዋትና እዮም ኣሕዋትና እዮም እናበልካ ክሳማዕ ዘኻ ግን ህዝብኻ ክትወድእ እንታ ሕውነት ኢልካ ክትሰብኽ ትህልክት ዘለኻ ግና ሃገር ንኽልተ ነገራት እያ ምስ ዝኾነት ሃገር ትቀራረብ ንስኹማን ምስ ሃገር እየ ዝብል ዘለኹ ምስ ክልል ኣይበሉ ማን ኣወል ስዒድ እንታይ እዩ ዝበለ መንግስቲ ሻዕብያ ህግደፍስ ኣብ ህዝቢ ትግራይ ፅልኢ የብሉን ዋው ኢንተረስቲንግ ወገን ሪሊ እና መንታይ ዝዋገና ነበረ ቤት ምን ዝዋገና ነበረ በቀደም 2013 ያው ፈርቂ ተጓይና እንዲሁም ሙግያይ ግን ምን የጓይና ነበር ሻዕቢያት እዚ ኾንስ ምን የጓይና ነበር ኦኬ ካሊ መንግስቲ ማለት እዩ عادي مش متصل كادي هرش اسكي حكم بقى مزم ولد ناس مسعد جازو على زرابيس هلا تزي لمدى طرات لمدى خل كاب دقاف ما تعيد خين سمع مخيد اسكي حد دقافيه اوال يكون تتخون خعا صبغي نير نحوات اوال مكان عدلتي ساكس موت نحلكا نا ጉዳይ ካቶ ተጋሩ خعا مس ኤርትራውያን نحواتنا ናይ ምርኻው ተፈጥሯዊ ሞራላውን ታሪካውን ግዴታ አለን ተፈጥሯዊ ሞራላውን ታሪካውን ግዴታ አለን ግዴታ አለና ትርጉም ግዴታ አለና እንታይ ነበር አረ ግዴታ አለና ግዴታስ አለና ተዘይ ተራኺብናኸ ንሞድዩ ግዴታ ተኾይናኸ በኸመይ መንገዲ ዳክ ሳብ ህዝቢ ህይወትን ሄና ዝምጭር ባሪ አረ ብራዘር ሳክስ ምን ፈሓ አኽለካ ባይ ሆነ ይኹን ትግራዋይ ምስ ኤርትራውያን ኣሕዋቱ ክቀራረብ ላብ ዕርቀ ሰላም ክመጽእ ላብ ይህንምሂን ክበሃል ናይ ዝኾነ ሰብ ፍቃድ ኣይሓትትን ተፈጥሮ የገደካ እዩ ዛ ኣሕዋትና እናተርሸና ዓወትና ሓፋሽ ትብል ነበረት ልሳን ኣውልኮ ኣብ ሕድሕድ መንእሰይ ትግራይ ዓብይ በሰላ ገዲፋ እያ ከመይ ቢላ ትርሳዕ أحواتنا خاتب مدالويت بروجرام تسمدو إرتراوي أول سعيد حزب تግራይ ክጭጨከሉ እድሚት ኮይኑ በልዎም ዝብል ዝነበረ እዩ ዝሓሳብ ዕርቅ እንዲሁ ሓቢርካ ምስራሕ እንዲሁ ጽምዶ ዝብል ግን ከመይ ምስኡ መሪጽካ ኤርትራዊ ሸይጣን ልበሃል ተሃልዩ ሱሉ ዜግነቱ ኤርትራዊ ዝኾነ ሸይጣን ዝበሃል ተሃልዩ ንህዝቢ ትግራይ ንህዝቢ ኤርትራን ንሰላም ኢልና ንስራሕ መስዋዕትነት ንኽፈል ንቃለስ ተይዱኒ ክሰርሕ ኣይኮን ምስ ኣወል ስዒድ ማለት ኣገድና ውድ ዓበይቲ ሸዓኽ ንጹር ዕላማ ንሸይጣን ክትሓብርካ ወሰንካ ማለት እዩ ኣወል ስዒድ ድማ እንታይ ደለዎ ምናስ እንዳይ ፀላ ህዝቢ ንስኹም እምበር ቶም ካልኦት ኣይኮነ ስለዘነፀርካልና ካብ ልቢ ነመስግን ኣፈቀላጤ ኩራትን ተኸታተልቲ እዚ ሰብ ዝሰኣነ ሰብ ተወሳኺ እውን ንብርጌድና ሓመዱን ሚድያታትን ዩቱበራትን ትግራይ ኣናሽዩ ንኣወል ስዒድ ድማ ከም ንጹህ ማይ ንጉሆ ገይሩ ክገልጽ ተራእዩ ኣብዚ ቃለ መሕተት ሰብ ዝሰኣነ ሰብ ሎሚ ሰቡ ረኺቦሎም ኳዕ ደስ በለካ ሰናይ ትምኒት ይገልጸልካ ኣለኹ ሙሉእ ትሕዝቶ እዛ ቪድዮ ኣብ ናይል ሚድያ ኣለኩም ኣነ ነዘረብኡ ስለ ዝደበርና ኣብ ዘቋሪጸ ኣለኹ ሰላም መዓልቲ